سلام زغبركم تخطاتلتي سينما سمرة على توزينا سبورت حيزلكم قريبا لخو نمكتتالكم بخبري عدم ኤርትራውያን ተቃደምቲ ኣማኒ ገብረ እግዚአብሔር ናትናኤል ተስፋጽዮን ዘሳትፍ ዘሎ ቶሪኖ ኣድሪያቲኮ ሓሙስ 13 መጋቢት ብራብዓይ መድረኹ ቀጺሉ ተኻይዱ ኣብዛ መድረኽ ድማ ተቃደምቲ ካብ ኖርዌይ ተበጊሶም ኣብ ትራስኮ ዝተዛዘመት 190 ኪሎ ሜትር ዝርሕቐታ ውድድር የማካይዶም ኣብዛ ብቕጽበታ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ሆላንዳዊ ኣባል ቲም ቪዝማ ኦላፍ ኮይጅ ንውድድሩ ብ4 ሰዓት 48 ደቂቃን 5 ኻሊትን ብምዝዛም ዕዉት ራብዓይ መድረኽ ቶሪኖ ኣድሪያቲኮ ኮይኑ ሆላንዳዊ ኣባል ትዶር ሪክ ፕሉሜሮስን ኣባል አልፔሲን ሆላንዳዊ ማቲው ቫንደር ፖልን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም ሻምፒዮን ኤርትራ ናትናኤል ተስፋጽዮን ካብ ዕዉት መድረኽ ብ13 ደቂቃን 4 ካሊትን ድሕሩ መበል 109 ኦሎምፒካዊ ኣማኒ ገብረ እግዚአብሔር ድማ ብ17 ደቂቃን 58 ካሊትን ድሕሩ መበል 143 ተርታ ሒዙ ሕንጻጽ ረጊጹ ዕዉት መድረኽ ኦላፍ ኮይጅ ብዘመዝገበ ዓወት ተሓጊዙ መበል 39 ናይ ፕሮፌሽናል ዓወቱ ሰኒዱ ብዘይካዚ ኦላፍ ኮይጅ መበል 19 ሆላንዳዊ ኣብ ቶሪኖ ኣድሪያቲኮ ናይ መድረኽ ዓወት ዘመዝገበ ተቐዳማይ ንምዃን በቂዑ ኦላፍ ኮይጅ ድሕሪ 30 መዓልታት ወይ ድማ ድሕሪ 7 ውድድራትዩ ዳግማይ ናብ ጎደና ዓወት ተመሊሱ ኢጣልያዊ ኣባል ኢኒዮስ ፊሊፖ ጋና ብ16 ሰዓትን 14 ደቂቃን መሪሕነት ቶሪኖ ኣድሪያቲኮ ኣውሒሱ ናብ ዝስዕብ መድረኽ ኣትዩሎ እስጳኛዊ ኹዋን ኣይሶ ብ22 ካሊታት ድሕሩ ይስዕቦ ኢጣልያዊ ኣባል ባሕሬን ቪክቶሪያስ አንቶኒዮ ቲበር ድማ ብ29 ካሊታት ድሕሩ ሳልሳይ ሻምፒዮን ኤርትራ ናትናኤል ተስፋጽዮን ብ17 ደቂቃን 19 ካሊትን ድሕሩ መበል 100 ኣማኑኤል ገብረ እግዚአብሔር ድማ ብ36 ደቂቃን 57 ካሊትን ድሕሩ መበል 154 ተርታ ሒዙሎ ብነጥቢ ጆናታን ሚላን ብ26 ነጥቢ ቀዳማይ ዕዉት ራብዓይ መድረኽ ኦላፍ ኮይጅ ብ19 ነጥቢ ካልኣይ ኢጣልያዊ መራሒ ናይ ዝውድድር ፊሊፖ ጋና ድማ ብ17 ነጥቢ ሳልሳይ ተርታ ሒዙሎ ኢጣልያዊ ኣባል ባርዲያኒ ማኑዌል ታሮዚ ብ22 ነጥቢ መሪሕነት ኣንበሳ ዓቐብ ዓቂብሎ ኣባል ፖሊቲ ኢጣልያዊ ዴቪድ ባይስ ብ11 ነጥቢ ይኽተሎ ኤኳዶራዊ ኣባል ኤፊዲኬሽን ሪቻርድ ካራፓዝ ብ10 ነጥቢ ሳልሳይ ተርታ ሒዙሎ እስጳኛዊ ኹዋን ኣይሶን ኢጣልያዊ አንቶኒዮ ቲበርን ፈረንሳዊ ኬቨን ባኮሊንን ኣኸቲሉ ብሉጽ መንሰይ ናይ ዝውድድር ኮይኑ ይቕጽል ኣሎ ብጋንታ ዩናይትድ አረቢያን ኤምሬትስ ቀዳሚት ኮይና ትመርሓላ ቶሪኖ ኣድሪያቲኮ ዓርቢ 14 መጋቢት ብ5ይ መድረኹ ኣብ ዝቕጽለሉ ተቐዳደምቲ 205 ኪሎ ሜትር ዝርሕቐታ ውድድር ክሽፍኑ እዮም ፓሪስ ኒስ ሓሙስ 13 መጋቢት ብ5ይ መድረኹ ቀጺሉ ውዒሎም ኣብዛ ተቐዳደምቲ 203.3 ኪሎ ሜትር ሸፈኑላ ውድድር ፈረንሳዊ ኣባል ባሕሬን ቪክቶሪያስ ሌኒ ማርቲኔዝ ዕዉት 5ይ መድረኽ ፓሪስ ኒስ ኮይኑ ፈረንሳዊ ኣባል ኣስታና ክሌመንት ሻምፖዚንን ኣሜሪካዊ ኣባል ቲም ቪዝማ ማቲዮ ጆርጌንሰንን ድማ ብ3 ካሊታት ድሕሮም ካልኣይን ሳልሳይን ተርታ ክሕዙ ኽኢሎም ነዚ ውድድር መሪሑ ናብዛ መድረኽ ዝኣተወ ዴንማርካዊ ዮናስ ቪንጌጋርድ ድማ ብ26 ካሊታት ድሕሩ መበል 16 بمحاز جزء خسيروم بس مسألة أمريكاوي أبال تيم فيزما ماتيو جورجنسون مريحنة باريس نيس كود جانتو فينجيغارد تركيبهم أبزا مدرخ جزء خسرة فينجيغارد بعشرين كلتن كاليتا دحيرو كالاي جرمناوي أبال ريد بول بوراهانس جروف فلوريان ليبوفيتس دمام بثلاثة شدوشتن كاليتا دحيرو سالساي ترتحيزلهم بنت بيلجماوي تيم ميريلر بحمسنة بيك أدامي كويني مرحلهم فرنساوي أرناو ديمار دمام بثلاثة أربعة نت بيخدسلهم أبال ليدل تريك مادز بيدرسون بعشرين شدوشتن نت بي سالساي ترتحيزلهم بورتوغالاوي جاو ألميدا بعشرين نت بي مرحنة أنبس عقب عقيبلهم فرنساوي توماس غاتشيكنارد بعشر شمونت نت بيخدسلهم عوت مدرخ ليني مارتينيز بعشر أربعة نت بي سالساي ترتحيزلهم جرمناوي فلوريان ليبوفيتس نليني مارتينيزن ماتياس كيلمونسن أخدتيلو بلوس منسي باريس نيس كوينو يغتسلالهم بغانتا إنيوس قداميت خوينا تمرحلام باريس نيس عربي 14 مقابيت بشار شاي مدرخو أبز غتسلالو تقادمتي 398 كيلومتر زرحقة وردر كشفن يوم أمريكا وينك قدم تقادم بشكلتها لانس أرمسترونغ سلوفينيا وتقادماي تادي بوغاتشا طاوت قدم بشكلتها قبل جليسهم
ኣርምስትሮንግ ኣብ ሕሉፍ እዋናት ንታክቲካዊ ኣጻወታ ዩኤኢ ኤሚሬትስን ታደይ ፖጋቻን ክንቅፍ ዝስማዕ ዝነበረ ናይ ቀደም ተቐዳማይ ብሽክለታ እዩ ይኹን እምበር ዝሓለፈ ቀዳም ታደይ ፖጋቻ ኣብ ስትራንድ ቢያንቼ ካብ ኣዝዩ ሓደገኛ ሓደጋ ተንስኡ ንፀወታ በይነቱ ቃፂሩ ክዕወተሉ ድሕሪ ምርኣዩ ጣወት ናይ ቀደም ብሽክለታ ክብል ፀዊዕዎ ኣርምስትሮንግ ብፖጋቻ ክድነቕ እንከሎ ፖጋቻ ቀዳም ዝረኣዮ ፀወታ ንዝሰርሖ ታሪኽን ፖጋቻ ቀዳም ኣብ ስትራንድ ቢያንቼ ዝረኣዮ ፀወታ ንዝሰርሖ ታሪኽን ካብ ኣብ ወለድኡ ዘለው ተቐዳደምቲ ጥራይ ዘይኮነ ኣብ ታሪክ ቀደም ብሽክለታ እውን እቲ ዝበለፀ ተቐዳማይ እዩ ንመውደቕቱ ክፃወረ ክኢሉ ኣብ ቅድሚት ኮይኑ ድማ ንፀወታ ቀዳማይ ኮይኑ ዛዚምዎ ንሱ ብሉፅ ምዃኑ ኣመስኪሩ እዚ ወዲ እዚ እንስሳዩ ክብል ገሊፅዎ ኣርምስትሮንግ ወሲኹ ስትራንድ ቢያንቼ ሓደ ካብቶም ንክትዕዘቦም ዝምስጥኻ ውድድራት ብሽክለታ እዩ ኣዝዩ ፍሉይ ዝኾነ ውድድር እዩ ዝኾነ ኣብ ስሑ ትራፊክ ዘለዎ ውድድር ንነፍሱ ክዕቅን ዝደሊ ተቐዳማይ እቲ ዝበለፀ ቦታ ስትራንድ ቢያንቼ እዩ ቢያንቼ ሓደ ካብቶም 5 ዝበለፁ ናይ ቀደም ብሽክለታ መወዳደሪ ቦታ ይክብል ንብድሃነት ስትራንድ ቢያንቼ ድማ ገሊፅዎም ኣብ ዕንቲ ዓበይቲ ክለባት ኤሮጳ ኣትዩ ዝርከብ ስጳኛዊ ተኸላኸላይ ቦርንማውዝ ዲን ሁጅሰን ብማልያ ሪያል ማድሪድ ናይ ምፅዋት ዘለዎ ክቱር ሕልሚ ገሊጹ ሁጅሰን ነዚ ናይ ነዊሕ እዋናት ሕልሙ ምዃኑ ዝገለጾ ብማልያ ማድሪድ ናይ ምፅዋት ድሌታቱ ምስቶም ንመጻኢዩ ብዕምቆት ሒዞሞ ዘለዎ ወከልቱ ይዛረበሉ ምህላውን ተገሊጹ ሪያል ማድሪድ እውን ሓንቲ ካብቶም ኣድነቕቲ ተውህቦ ሁጅሰን ምዃናን ንኹነታቱ ድማ ብቐረባ ትከታተሎን ምህላዋ ይንገር ኣብ ክራማት ናይዚ ዓመት እውን ንምፍራሙ ምንቅስቓሳት ክትገብር ከም እትኽእል ምስታ ጋንታ ቅርበት ዘለዎም ወገናት ይእምቱ ናይ ስጳኛ ዘርኢ ሓረግ ዘለዎ ሁጅሰን ኣብ ሆላንድ ዝተወልደ ኮይኑ ንስጳኛ ክፃወት ብምምራፁ ምስ ናይ 21 ዓመት እታ ጋንታ ጠርኒፉ ምህላው ድማ ይፍለጥ ኣሰልጣኒ ሃገራዊት ጋንታ ፈረንሳ ዲዲየ ዲሻምብ ኣብ መወዳእታ ናይ ዝወርሒ ኣንጻር ክሮኤሽያ ንዝህልዎ ኣህጉራዊ ግጥም እትኾነ ጋንታ ምምራፁ ብወግዒ ኣፍሊጹ ኣብ ዘመን ይፅዋት ዘሎ ጋንታ ድማ እቲ ካብ ናይ ዝሓለፉ ግጥማት ናይ ሃገራዊት ጋንታ ተኣልዩ ዝነበረ ኬልያን ምባፔ ዳግማይ ተመሊሱሎ ብዲዲየ ዲሻምብ ተመሪፃ ዘላ ጋንታ ኣብ መስመር ሓላዊ ውድዳት ማይክ ማይግናን ኤስ ሚላን ብራይስ ሳምባ ሬይንስ ሉካስ ቸቫይለር ካብ ሊለ ኣብ መስመር ምክልኻል ቲዮ ሄርናንደዝ ኤስ ሚላን ጁልየስ ኮንደ ባርሴሎና ጆናታን ክላውስ ካብ ኒስ ዳዮት ኡፓማካኒዮ ባየር ሙኒኽ ኢብራሂማ ኮናተ ሊቨርፑል ዊሊያም ሳሊባ ኣርሰናል ሉቃስ ዲኒ ኣስቶን ቪላ ቤንጃሚን ፓቫርድ ኢንተር ሚላን ኣብ መስመር ምክፍፋል ዋረን ዛየር ኤምሬ ፒኤስጂ ማቲዮ ጉንዶዚ ላዚዮ ማኑ ከነ ሮማ አድሪያን ራቢዮ ማርሴ ኤድዋርድ ካማቪንጋ አውሬሊን ቹዋሜኒ ካብ ሪያል ማድሪድ ኣብ መስመር መጥቃዕቲ ኬልያን ምባፔ ሪያል ማድሪድ ዑስማን ደምበለ ዲዛየር ድወ ብራድሌይ ባርኮላ ኩሎም ካብ ፒኤስጂ ከምኡውን ሚካኤል ኦሊሰ ካብ ባየር ሙኒኽ ማርኮስ ቱራም ድማ ካብ ኢንተር ሚላን ዝሓቆፈት እያ ምስ ባየር ሙኒኽ ድሕሪ ነዊሕ ዓመታት ብሓንሳብ ምስርሑ ኣብ ክራማት ክፈላለዩ ከም ዝኽእሉ ክንገረሉ ዝጸንሐ ጀርመናዊ ተኸላኸላይ ጆሹዋ ኪሚጅ ንተወሳኺ 4 ዓመታት ኣብ ዞባ ባቫርያን ክጸንዕ ተሰማሚዑ ባየር ሙኒኽ ኣብ ወግዓዊ ገጻት ማሕበራዊ መራኸቢያ ኣብ ዘውፅአቶ መግለፂያ ሚስ ኪሚች ኣብ ሓድሽ ስምምዕ መብፅሓ ገሊጻ በዚ ሓድሽ ውዕል መሰረት ድማ ጆሹዋ ኪሚች ወስኽ ደሞዝ ብዘለዎ ክሳብ ሰነ 2029 ኣብ ኣልያንዝ ኣሪና ክጸንዕ ተሰማሚዑሎ ኪሚች ኣብዚ ናይ ውድድር ዓመት ምስ ተደጋጋሚ ማህረምቲ 39 ግጥማት ከካይድ እንከሎ ሓንቲ ሸቶ ኣመዝጊቦም 10 ድማ ናይ ሸቶ ቀረብ ገይሩ ኣብ ምሕዳስ ውዕል ወሰን ተጻወታ ተጸሚዳ ዘላ ባርሴሎና ለምውን ውዕል ሓደ ተጻዋታያ ኣናዊሓላ ናይ ማእከል ተኸላኸላይ ኢኒጎ ማርቲነዝ ብባርሴሎና ውዕሉ ዝተሓደሰሉ ተጻዋታይ ኮይኑሎ ምኩር ተኸላኸላይ ማርቲነዝ ምስ ባርሴሎና ኣሲርዎ ዘሎ ሓድሽ ውዕል ድማ ክሳብ ሰነ 2026 ዘጽንሖ እዩ ወዲ 33 ዓመት ማርቲነዝ ኣብ ኩሎም ውድድራት ናይዚ ዓመት ኣብ 33 ግጥማት ባርሳ ተሰሊፉ ክጻወት እንከሎ 3 ሸቶ ድማ ኣመዝጊቦም ታሪኻዊ ተጻዋታይ ኣርሰናል ፈረንሳዊ ቴሪ ሄንሪ ድሕሪ 2010 ንፈለማ ግዜ ንኻልኣይ ተኸታታሊ ዓመታ ናብ መድረኽ ርብዒ ፍጻመ ሻምፒዮንስ ሊግ ኤሮጳ ሰጊራ ንዘላ ናይ ቅድም ክለቡ ኣርሰናል ቅድሚ ምስ ሪያል ማድሪድ ኣብ ግጥም ርብዒ ፍጻመ ምፍላማ ምኽሪ ለጊሱላ ሄንሪ ኣብ ምኽሩ ያን ኦብላንክ ከም ዝበለዩ ምስ ሪያል ማድሪድ ክትጻወት እንከለኻ ዕድል ምሳኻ ክህሉ ኣለዎም ኣብ ፀወታኻ ፍጹም ብልጽቲ ምሸት ክትሕልፍ ኣለካ ዋላ ዕድል ምሳኻ ይሃሉ ንማድሪድ ክትግልፋ ኣኻል ይኮነን ኣርሰናል ንጹር ዝኾነ ጌም ፕላን ኣለዎም ኣይብልንዮም ኣትሌቲኮ ማድሪድ ተዓዚብናዮም እንተኮይንና ጽቡቕ እዮም ተጻዊቶም እዚ ግን ኣኻል ይነበረን ዋላ እውን ማንቸስተር ሲቲ ንማድሪድ ንኽስዕሩ ዝነበሮም ዕድል ኣኻል ይነበረን ስለዚ ንማድሪድ ክትገጥም ተኣቱ እንተኾንካ ክትዕወት ምዃንካ ርእሲ ምትእማንካ ክትሕድር ኣለካ ኣይኮነን ኣብ ገዛኻ ኮፍ ምባል ይክብል ንናይ
ቅድም ክለብ ኣርሰናል ንማድሪድ ክትገልፈሉ ትኽእል ሜላ ሓቢርዋ ቴሪ ሄንሪ ሓደ ካብቶም ብውልቃዊ ብቕዓቶም ንማድሪድ ካብ መድረኽ ሻምፒዮንስ ሊግ ኤውሮጳ ዝገለፍዋ ውሑዳት ተጻወት እዩ ኣርሰናል ንፈለማን ንመወዳእታን ግዜ ኣብ 2006 ኣብ ፍጻመ መድረኽ ሻምፒዮንስ ሊግ ኤውሮጳ ኣብ ዝበጽሐትሉ ንሪያል ማድሪድ ብምግላፍ እያ ንሪያል ማድሪድ ዝገለፈት እንኮሸቶ ኣመዝጊቡ ዝነበረ ድማ እዚ ሕጂ ምኽሩ ዝልግስ ዘሎ ቴሪ ዳንኤል ኦንሪ እዩ ምስ ሜክሲካዊት ጋንታ ሞንትሪ ኣብ ምጽዋት ዝርከብ ስጳኛዊ ሴርጂዮ ራሞስ ክለቡ ረቡዕ ምሸት ኣንጻር ቫንኮር ዋይት ካፕስ ገጢማ ማዕረ 2-2 ኣብ ዝተፈላለየትሉ ግጥም መበል 1,000 ፀወትኡ ኣካይዱ ንሳልሳይ ተኸታታሊ ግጥሙ ድማ ሸቶ ኣመዝጊቦም ካብዞም 1,000 ግጥማት ሴርጂዮ ራሞስ እቶም 671 ግጥማት ብማልያ ሪያል ማድሪድ 67 ብማልያ ሰቪያ 58 ብማልያ ፒኤስጂ 4 ብማልያ ሞንቴሪ 180 ድማ ብማልያ ሃገራዊት ጋንታ ስጳኛ እዩ ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም ብምክትታልኩም ኣዚና ነመስግን ሰላም